ከምቲ ንግሆ ጀነራል ፃድቃን ዘቕርቦ ዝነበረ ንቕድሚት እንታይ ተሓሲቡ እዩ እዚ ፕሮግራማት እዚ ተዳልዩ እኒኦ ዝብል ስለ ዝነገረና ኣነ በቲ ዝተባሃለ ብጣዕሚ ሕጉስ እየ ኢለ ጀሚረ። ኣብ ቀዳማይ ክፋል ክቐርቡ ተባሂሎም ዝቐረበ ዓውድታት ዝምልከት ቴማቲክ ኤርያስ ኢሉ ጀነራል ዘቕረቦ። ኣይ ቲንክ ካልኣይ ክፋል እንተዘይተጋገየ በብዘውኡ እውን ሕብረተሰብ ምርካብን ሓሳባት ምክፋልን ዝብል ዝሓዝኩ ይመስለኒ። ኣብዚ ሓደ ነጥቢ ክውሰኽ ተዝኽእል ዝብል ሓሳብ ኣለኒ። ብሳልሳይ ደረጃ ብመስርዕ ኣይኮነን፣ ጎና ጎኒ ክኸይድ ዝግብኦ ኣብዚ ንመያየጠሉ ዘለና ጉዳይ ብዛዕባ ናይ ትግራይ ጉዳይ ሰላም ኣውሒስና ቀጻሊ ናይ ሪከቨሪ፣ ሪኮንስትራክሽን፣ ሪሃቢሊቴሽን ጉዳያት ከምኡ እውን ናይ ሪፎርም ጉዳያት እውን ክንመያየጠሉ ንኽእል ዕድል ዝኸፍት ስለ ዝኾነ እዚ ብሚድያታት ኣብዚ ዲስከስ ጌርና ምፍናው ጥራሕ ዘይኮነስ እቲ ናይ ሕብረተሰብ ዝቐረበ ሓሳብ ግብረ መልሲ እውን ኣሰስ ክንገብር በብእዋኑ ከም ሓደ ፕሮግራም ተዝተሓዝ ዝብል ሓሳብ ኣለኒ። ሎማዓንቲ ናብ ሕብረተሰብ ዝቐርብ ዘሎ ናይ ሚድያ ጉዳያት ግደ ሚድያ ኣብ ምሕደራ ትግራይ ዝብል ከመይ እዩ በፂሑ፣ ከመይ እዩ እቲ ሕብረተሰብ ተረዲእዎ፣ ብዝተፈላለዩ ክፋላት ሕብረተሰብ ዝግለፅ ኣሰስመንት እናመፀ ምምዕራያት እናተገበረሉ ብቐፃሊ ሎሚ ኣሕሊፍናዮ ጠጠው ዘይኮነስ ቀፃልነት ክህልዎ እናማዕበልናዮ ክንከይድ ምእንቲ ናይ ኣሰስመንት ናይ ግብረ መልሲ ናይ ሕብረተሰብ ነፀብራቕ ፕሮግራም እውን ጎና ጎኒ ክኸይድ ተዝግበር ዝብል ኣለኒ። ካብኡ ኣብ ክልተ ከፊለ እየ ክሪኦ ዝደሊ። እቲ ሎማዓንቲ ዝቐረበ ኣነ ዝተረዳእኩሉ መንገዲ ቀዳማይ ግደ ሚድያ ኣብ ምሕደራ ትግራይ፣ ትግራይ ብዘላቶ ሕዚ ኮንቴክስት ኣብ ድሕረ ፅንተታዊ ኲናት ተናእሰ እቲ ሃርድ ኣስፔክት ኦፍ ዘ ዎር ማለት እዩ። ድሕረ ፅንተት ሚድያታት እንታይ እየን ክገብራ ዘለወን ዝብል ኤክስፕሎር ክገብር ሞኪረ ነይረ። ሞያዊ ሓሳብ ዘይክኾን ይኽእል እዩ ኣነ ዝህቦ፣ ከም ሓደ ናይ ሚድያ ቤነፊሸሪ ከም ዝኾነ ዜጋ እየ ዘቕርብ ዘለኹ። ቀዳማይ ነገር ኣብ ዕርቅን ሕውየትን ትኹረት ክገብራ ከም ዘለወን እዩ እቲ ሊትሬቸር ዘርኢ። ስለዚ እዚ ንምሽፋን ልዝብ የድሊ፣ ዲያሎግ ኣብ መንጎ ዝተፈላለዩ ኣካላት ዲያሎግ የድሊ። ናይ ተረኽ ህንፀት እውን ከም ዘድሊ፣ ናይ ተረኽ ህንፀት እውን ከም ዘድሊ፣ ናይ ሓሳብ ኮንቨርጀንስ እናመፀ ብቐፃሊ እናዓብየሉ ግን ድማ እናሓወና እውን ንኸደሉ ናይ ሓሳብ ከምኡ እውን ናይ ዕላማ ኮንቨርጀንስ ዝግበረሉ ተረኽ ህንፀት እውን ትኹረት ክግበር ከም ዘለዎ እቲ ሊትሬቸር የቐምጥ ማለት እዩ። ኤገነስት ቫልዩስ ናይቲ ሕብረተሰብ ን ኤገነስት ዝተቋቋማሉ ፕሪንስፕል ሕጊ ናይ ሚድያ በዚ እየ ዝሪኦ። ስለዚ ከምቲ ዓንቶ እውን ክብሎ ዝሞከርኩ ክእሰራ እውን የብለንን፣ ፋሉላት እውን ክኾና የብለንን። ፋሉላት ዘይኮናሉ ኣንጻር እቲ ሕግታት እዚ፣ እቲ ፕሪንስፕላት እዚ ክሻብ ዘይከዳ ነፃ ዝኾናሉ እዚኦም ኣኽቢረን ናይ ሕብረተሰብ ድሌት ክሻብ ዘብፅሓ፣ ንሕብረተሰብ ኢንፎርም ክሻብ ዝገበራ ገይረ እየ ዝርድኦ። ስለዚ ኣብዚ ናይ ምቅላዕ ስራሕ ክሰርሓ ይኽእላ እየን፣ ናይ ልዝብ ስራሕ ክሰርሓ ይኽእላ እየን፣ ናይ ተሓታትነት ምንጋስ ስራሕ ክሰርሓ ይኽእላ እየን፣ ፍትሒ ምርግጋፅ እውን ክሰርሓ ይኽእላ እየን። ኣንፈታት ናይቲ ዕላማ ናይቲ ብሄር ኣብ ምእንፋት እውን ክሰርሓ ይኽእላ እየን። ነዚ ዝምልከቶም ኣካላት ብምትእንጋድ ኣቢለን ማለት እዩ። ካሊእ ዓብዪ ነገር ክኾን ኣለዎ ኢለ ዝሓስቦ ኣብ ሓደ ብሄር ውሽጢ ዘሎ ሕብረተሰብ፣ ዝተፈላለየ ክፋል ሕብረተሰብ ኣብ ብሄራዊ ጉዳዩ ናይ ዕላማን ክብርታትን ኮንቨርጀንስ ክህልዎ ኩሉ ሻዕ ዘይለቆ ክብርታትን ዕላማን ክህልዎ፣ ናብ ተቐራራቢ ጉዳይ ክመጽእ ኣብ ምግባር ዓብዪ ስራሕ ከም ዘለዎን እየ ዝርዳእ። ካልእ መንግስትነት ከም ዓብዪ ስራሕ ገይረን ክወስዳ ክኽእላ ኣለወን በሃላይ እየ። እዚ ህዝቢ እዚ ብፍላይ ህዝቢ ትግራይ ኣብ ዝተፈላለየ ካሊእ መድረኽ እውን ዝብሎ እዩ፣ ኩሉ ሻዕ ደምዩ ዝሞተሉ፣ ዋጋ ዝኸፈለሉ ብመንግስትን ብሕግን ንኽግዛእ እዩ፣ ንኽመሓደር እዩ። ፍትሒ ብሕግን ብመንግስትነትን ጥራሕ ንኽረክብ እዩ። ፍትሒ ብወነኑ ዝወስድ ኣካል ወይ ብወነኑ ዘረጋግፅ ኣካል ኣብዛ ዓዲ ዕድል ከይህልዎ ንምግባር እዩ። ብሕግን ሕጋውነትን ኣገባብ መንግስቲ ክህልወና ንምግባር እዩ። ስለዚ መንግስትነት ምኽባር ንእከለ ዝበሃል ሓላፊ ምኽባር ማለት ኣይኮነን። ስቴትሁድ ናይቲ ዓዲ ምኽባር እዩ። እዚ እውን ከም መትከል ክወስዶ ኣለወን እየ ዝብል። ዝኾነ ድኹም፣ ዝኾነ ጠንካራ መንግስቲ ክኾን ይኽእል እዩ። መንግስትነት ግን ዘይሕለፍ ክኾን ኣለዎ። እዚ ኣእምሮአን ገይረን ክሰርሓ ክኽእላ ኣለወን ማለት እዩ። ካሊእ ዲሞክራሲያዊ ስርዓትን ተሳትፎን ኣብ ምርግጋፅ ሓቃዊ ክኸውን። እዚ ይዝረብ እዩ፣ በቢ ዝኸድካዮ እዚ ኢኻ ተውግዕ። ነዚ ኖ ዝብለካ ኣካል እውን ብዙሕ ኣይትረክብ። ሓቃዊ ምዃን ግን ሽግር ኣሎ። ሓቃዊ ተሳትፎ፣ ሓቃዊ ዲሞክራሲያውነት፣ ምዕሩይነት እውን፣ ማዕርነት ብዙሕ ኣነ የርደንን። ምዕሩይነት፣ ሰብ በብልክዑን በብደረጅኡን በብጻዕሩን ብማዕረ ዝወሃቦ ነገር ከዓ ኣብ ምርካብ ናይ ምንባር መሰል ብማዕረ ዝወሃብ እዩ። ደመወዝካ 20,000 ክኸውን ግን ኩልኻ ክትከውን ለይክትክእል ትኽእል ኢኻ። ስለዚ ምዕሩይነት ኣብቱ ተወዳዲርካ ትረኽቦ ነገር እዩ። ማዕርነት ከዓ ዘይሕለፉ ሰብኣዊ መሰላት እውን ኣለዉ። ስለዚ ኣብ ምዕሩይነት ዝተመስረተ ሓቃዊ ዲሞክራሲያውን ኣሳታፋይነትን ክኸውን፣ ናይ ውልቀ ሰባት ማይንድሴት ኣብ ምብላሕ እውን ኣስተዋፅኦ ኣለወን እዩ። ኢንስቲቱሽናል ሴቲንግ ናይ ትካላት ፕሪንስፕልድ ክኸውን ኣብ ምግባር እውን ዓብዪ ትፅቢት ዝግበረለን እዩ። ስለዚ በዚ መዳይ በቲ ሎማዓንቲ ጀሚርናዮ እኒና ኣገባብ እንተኸይድና ተስፋ ዘለዎ ዲሞክራሲያዊ ሃዋህው ኣብ ትግራይ ክህነፅ ይኽእል እዩ ዝብል እምነት ኣለኒ። የቐንየለይ። ስመይ ኣለም ሰገድ ኣረጋይ ይበሃል። ካብ ውድብ ናጽነት ትግራይ መጸ። ንክልተኹም ፕሬዘንተርስ እንተነኣሰ እቲ ዘሎ ኩነታት ብከፊል ንምርኣይ ስለ ዝፈተንኩም ከመስግነኩም ይደሊ ማለት እዩ። እዚ ኢለ ብቐጥታ ግዜ ስለ ዘየለ ናብተን ኣነ ክለዓል ኣለዋ ኢለ ዝሓስበን ኮሜንታትን ሕቶታትን ክኣቱ ማለት እዩ። ኣነ ሕዚ እንታይ እየ ዝብል፣ ብሕልፊ ኣብቲ ናይ ካልኣይ ፕሬዘንተር ፕሬዘንት ዝተገበረ፣ ሚድያ ከም ሓደ ደጋፊ መንግስታዊ ኣካል ኮይኑ እዩ ዝረአ ነይሩ። ብዝተዋሃቦ ታርጋ እውን ልምዓታዊ ጋዜጠኛ ይበሃል ነቲ ጋዜጠኛ፣ ነቲ ሚድያ ከም ኣካል ከዓ ልምዓታዊ ሚድያ እዩ ዝበሃል ዝብል ነይሩ። እዚ ምናልባት ኣብ ወረቐት ዘሎ ኢለ እየ ዝሓስቦ ኣነ። እተን ሚድያታት እውን ልምዓታዊ ሚድያታት ኣይነበራን፣ እቲ ጋዜጠኛ እውን ልምዓታዊ ጋዜጠኛ ኣይነበረን ማለት እዩ። እንታይ ኢለ እየ ዝገልጾ ኣነ? ኣብ ከማና ዝበለ ስርዓት ኩሉ ነገር ጠቕሊሉ ጅሆ ዘትሕዝ ሓይሊ ናይ ህዝቢ፣ ናይ መንግስቲ፣ ናይ ውድብ ክንፊ ኢሉ ጠቕላላ ኣብ መሬት፣ ኣብ ትሕቲ መሬትን ኣብ ልዕሊ መሬትን ዘሎ ሃፍቲ ስነ መንግስቲ፣ እቲ ስርዓት ከም ስነ መንግስቲ ብሒቱ ተቋጻጺሩ ዝኸይድ ስርዓት ዝትከላ ሚድያታት ኣይዲዮሎጂካል ሚድያስ እየን ዝበሃላ። ኣነ ሶፋር ናይ ሚድያ ሰብ ኣይኮንኩን፣ ግን ከምኡ ኢሎም እዮም ሓደ ሓደ ካብ መጻሕፍቲ ዝረኣኽዎ። ስለዚ እቲ ዝነበረ ሚድያ ናይ ሓደ ኣይዲዮሎጂ መስመርና ዝብልዎ፣ ዋላ እቲ መስመርና ዝብልዎ እውን ብስርዓት ዘይተንተኑ ወይ ከዓ እቲ ማሕበረሰብ ብስርዓት ተንቲኑ መስመርና እንታይ ምዃኑ ንህዝቢ ከምፅኦ ዝኽእል ረብሓ ብትኽክል ረዲኡ ክኸድ ዘይኽእል መንገድታት ንምፍጣር ኢነብለርስ ኮይነን ዝፀንሓ እየን ማለት እዩ። ስለዚ እቲ መሰረታዊ ሕመረት ናይ ሚድያ ፀገም ስትራክቸራል እዩ ማለት እዩ፣ ስርዓታዊ እዩ። ስለዚ ስርዓታዊ እንድሕር ደኣ ኮይኑ ሚድያ ንምስትኽኻል ናይ ስርዓታዊ ኣተሓሳስባ ሪፎርም ክንብሎ ንኽእል፣ ትራንስፎርም ክንብሎ ንኽእል፣ ኢት ዲፐንድስ ክኾን ኣለዎ ዝብል ኦቨርኦል ኮሜንት ንምሃብ እየ ማለት እዩ። ናይ ቀረባ እዋን እኳስ ምርኣይ ንኽእል ኢና። ንግዲ ኢትዮጵያስ ካብ ከተማ ሽረ 17 ቢልዮን ዝኣክል ዝዋግኡ ወርቂ ገዚኡ ክብለና ከሎሲ፣ መንግስቲ ትግራይ ክንደይ ዝኣክል እቶት ረኺቡ ካብዚ ዘይሓትት? መን እዮም እቶም ሸወጥቲ ከበይ ኣለዉ? እቶም ኣከብቲ ወርቅስ መን እዮም? ኣድሚን ኮስቱ ንኣብነት 20 30% ንበሎ፣ 70% ሃፍቲ እንድሕር ካብኡ ተገኒሲ፣ እቲ ሃፍቲ 70% ክንደይ ዝኣክል መንግስቲ ግብሪ ኣኪቡ? እዚ ብሕጋዊ መንገዲ እዩ። እቲ ዝሻገርኸ ናብ ሱዳን፣ ናብ ኤርትራ፣ ከምቲ ዝውረ ናብ ማእኸል ዓዲ፣ ኣብዚ መሰቦ ዝገዝኦ ብኪሎታት፣ where is it? Where are we now? ንሕና ኣበይ ኢና ዘለና? ብሱ ጸገም ማሕበረሰብ ነቶም ጸገማቱ መፍትሒ ክነቕምጠሉ እንደሊ ዲና? ናይ ኢኮኖሚ ጸገም ኣለና። ሰብ በየቦትኡ ብጥሜት ይመውት ኣሎ። ስለዚ ንተወ ወይ ካሊእ ብዝብል ኣተሓሳስባ እንተይኮነ ጸገማቱ ክፍታሕ ዝኽእል ሲ እቶም ማሕበረሰባዊ ናይ ህዝቢ ጸገማት ብትኽክል ተረዲእና መፍትሒኡ ክነቕምጥ ከለና ጥራሕ እዩ ማለት እዩ። ህዝቢ ትግራይ ሲ ናይ 17 ቢልዮን ወይ ከዓ ናይ ምናልባት ብ34 ኩንታላት ወርቂ እንድሕር ኣልይዎስ ሓንቲ ኩንታል ወርቂ ተኣኪባስ ክልተ መራኽብ ስንዳይ ካብ ደገ ኣምፂእና ክንቅልዎ ንኽእልና ብነፃ ማለት እዩ። ቀላል መፍትሒ እያ። ናብ ካልኦት ጓል መንገድታት ትወስዱና። ስለዚ ሚድያ ሄጂሞኒክ ዲስኮርስ ኣብ ምፍጣር ኣይኮነን ዝሰርሕ ዘሎ፣ ረብሓ መሰረት ዝገበረ፣ እቶም ጸገማት ናይ ትግራይ ብትኽክል ዝረኣየ፣ ድሕሪ እቲ ወራር ምስቲ ሕዚ በፂሑና ዘሎ ምናልባት ግዝኣት ናይ ተመለሰን ውዕሊ ፕሪቶርያ እንዳበለ ዓንተውን ዝገልጾ ነይሩ፣ መሰረቱ ጅዋጅዌ እንዳኸደ እዩ ዝኸድ ዘሎ ዝብል እምነት ኣለኒ። ናይ መጨረሻ እንታይ ክብል ደሊ ወዲየ፣ ውድብ ናጽነት ትግራይ ብኩልቲኦም ፍንጫላት ህወሓት ከቢድ ተጽዕኖ ይበጽሐለ እዩ። ኣብ ቀረባ እዋን እኳስ ልዕሊ 19 ኣብ ሰሜናዊ ምዕራብ ዘለዉ ኣባላትና ሂሚሌት ተገይሮም፣ ተደብዲቦም፣ ገሊኦም ሬሳኹም ኳዕቱ ተባሂሎም ከቢድ ናይ ኣካልን ናይ ኣእምሮን እስካብ ህይወት ምስኣን ዝበጽሑ ሰባት ኣለዉ። ሚድያ እዚ እንድሕር ኢንቨስቲጌት ክገብር ዘይክእል ኮይኑ ሰብ እዩ ዘሎ። እተን ኣብዚ ዘለዋ ሲቪክን ሲቪልን ማሕበራት ዝገልጻ እንድሕር ዘይክእለኒ ሰብ እየን ዘለዋ። ትማሊ ኣባና ዝበጽሐ ወይ ጽባሕ ኣባና ዝበጽሕ ነገር ትማሊ ኣባና ክበጽሕ ከም ዝኽእል ክንርዳእ እንድሕር ዘይክኢልና ጠቕላላ ህዝቢ ኢና ንስእን ዘለና እሞ፣ with due respect ኣጀንዳና ኣጀንዳ ህዝቢ ንግበር ንማሊ የቐንየለይ። ጽቡቕ ሓሳብ እዩ ለብገስ እሞ ከም ትግራይ ሕዚ ጋዜጠኝነት ወይ ሚድያ ኣብ ምንታይ ኣሎ ዝብል እቲ ሽኻል ናይ ሕዚ ክኸውን ስለ ዝግባእ፣ ንሕና ከም ህዝቢ እዚ ጋዜጠኛ ከምዚ ክኾን ኣለዎ፣ ከምዚ ክኾን ኣለዎ ንብሎ ዘለና ጋዜጠኛ ውላድ ትግራይ እዩ፣ ኣብ ትግራይ ዝዓበየ እዩ። ዝምራሕ እውን ብቶም ናይ ተን ሚድያ እውን ዝእዘዛ ብቶም ዝእዝዝወን እዮም፣ እቶም መራሕተን እየን ዝእዘዛ ተን ሚድያ። ሕዚ ንሕድሕድ ሚድያ ወይ ንጋዜጠኛ እንታይ ኮይንካ ኢኻ ዘይትገብር ተንብሎ፣ ኢዱ ወጣዊጡ ናብቲ መራሒ እዩ ከምዚ እናገበረኒ ዝብል። ኣብ ልዕሊ እቲ መራሒ በብግዚኡ እናመፀ ዕድል እናረኸበ ዝመርሕ መራሒ ኣብ ልዕሊ ሚድያ ንዝገብሮ ጥፍኣት ተጠያቕነት ኣሎ ዶ? እዙይ ኢና ደንቢ ክንሪኦ ዝግበአና። እተን ጫፋት እዚኣተን እየን። ሚድያታት ዲሞክራሲያውያን ክኾና ኣለወን ክንብል ከለና፣ ዘይተወለዳ ሚድያ ከመይ ገይረን እየን ዲሞክራሲያዊ ክኾና? ውሑዳት እየን እተን ኣብ ሚድያ ዝረኣያ ጸገማት፣ መብዛሕተን ከዓ ብመራሕተን እየን ዝካየዳ። ዓንተወ ይግለጽ ነይሩ። ከም ህዝቢ ንሚድያ ሓሳብ ንምግላጽን ሓሳብ ንምቕባልን ዘለና ተበግሶን ነጻነትን ኣብ ድሕረት ዘለና ኢና። ከምቲ ዓንተወ ዝግለጽ ዝነበረ፣ ወይ ንሓደ ጉጅለ መድነቒ እዩ፣ ወይ ተኣኪቡ ናይ ሓደ ጉጅለ ወቓሲ እዩ፣ ወይ ድማ ገንዘብ ተረኺቡ ድማ ብድሕረ ባይትኡ ናይቶም ብገንዘብ ዝዓፈንዎ ሓይልታት ደጋፊ እዩ። ሚድያታት ገሊአን ድሕረ ባይተአን ተጽኒዕናየን እውን፣ ዋላ ናይ ግሊ ሚድያ ነጋዶ ተባሂለን ኣለዋ። ኣነ እኳ ነጋዳይ ሚድያ ዘሎ ይመስለኒ ነይሩ ክሳብ ሎሚ። ብጣዕሚ እቲ ማለት እቲ ምፍላጥስ ዋላ ኣካል ንግዲ ተኾነ ፋንዳሜንታል ፕሪንሲፕል ናይ ህዝቢ ግን ዝልቀቕ ኣይመስለኒ ነይሩ። ስለዚ ትኽክል እዩ ማለት እዩ። ናብ ህዝቢ ናብ ንግዲ ተለወጣ ምዃነን ዘብል ኣይኮነን። ኣብተን ናይ መንግስቲ ዝበሃላ ናይ መንግስቲ ሚድያ ኣይኮነን የለዋን ዝብል ሓሳብ ቀሪቡ ነይሩ ዓንቶ ብቀዳማይ መቕረቢ ምስ ዶክተር እሞ ናይ መንግስቲ እባ ተን ናይ መንግስቲ እባ ናይ መንግስቲ ተዘይኾና ደኣ ንውድባት፣ ንሲቪክ ማሕበራት ንምንታይ ማዕረ ዘየተኣናግዳ? ዋላ መመሓደሪ ደንበን ዝተፈለየ ይኹን። ድምፂ ወያነ እንተኾይኑ ናይ ትእምት እዩ። ትእምት ድማ ብናይ መንግስቲ ሕጊ እዩ ዝዳነ። እቲ ናይ መንግስቲ ቦርድ ኤጀንሲ ዝበሃል ብኤጀንሲ ዝመሓደር እውን ናይ መንግስቲ እዩ። መንግስቲ ዝኣዘዞ እዩ ዝሰርሕ። እተን ካልኦት ሚድያታት ደጎለ ይንገር። ኣብ ሕዚ ዘለናዮ ሰዓት ውዕሊ ፕሪቶርያ ይፈጸም ኣይፈጸም ኣብ ዝብል፣ ውዕሊ ፕሪቶርያ እንተዘይተፈጺሞ ፖስት ጆኖሳይዳል ኣብ ዘለናሉ ሰዓት ፖስት ጆኖሳይዳል ብኸመይ ይኸደ ኣለዋ እንደ ኢልና ንርኣዮ። ከይትዛረባ ተባሃላ እየን ዝመስላ እተን ሚድያታት። ግዝያዊ መንግስትን ህወሓትን ነንባዕሎም ክልተ ጫፍ ኮይኖም፣ ግዝያዊ መንግስቲ ዳርጋ ተቃዋሚ እዩ ኮይኑ። እቲ እውን ክልተ ተቃወምቲ ማለት እዩ። ንሕና ሸምገልቲ ናብ ምዃን ወሪድና ኣለና። ሕደጉ ክንብል ከይፈርሱና ናብ ልዕሌና። ስለዚ እቲ ቤዚክ ክኾን ዝግብኦ ተዓንቶ ዝለዓል ዝነበረ መንግስቲ ንምድጋፍ እንድሕር ኮይኑ ዝድለ ኮይኑ፣ መንግስቲ ካበይ እዩ መንጭዩ? ናይ መንግስቲ ምንጪ ካብ ውዕሊ ፕሪቶርያ እዩ ዝምንጩ። ሶ ናይ ውዕሊ ፕሪቶርያ ተፈጻምነት ኢንሲስት ምግባር ናይ ኩለን ሚድያታት ሓላፍነት ክኸውን ክኽእል ኣለዎ ዝብል እምነት ኣለና ከም ውድብ ኣክሱማዊ ዋዕላ። ተጠያቕነት ምርግጋጽ፣ ተጠያቕነት ምርግጋጽ ክመጽእ ዝኽእል ሕዚ እውን እቲ ውዕሊ ፕሪቶርያ ይፈጸም ዝብል መርገጺ ሒዘን ክሰርሓ እንተለዋ እዩ። እቲ ሓደ ጫፍ ይግደፎ፣ እቲ ሓደ ጫፍ ይግደፎ፣ እቲ ሓደ ጫፍ ይሸማገል፣ እቲ ሓደ ጫፍ ኣይሸማገልን ይበል። ምሽጥር እዩ ይበሉና፣ ሓቂ እዩ ይበሉና እማ። ሚድያታት ናይ ህዝቢ ትግራይ እንድሕር ኮይንክን ሽኻልክን ውዕሊ ፕሪቶርያ ይፈጸም፣ ህዝቢ ትግራይ ግዝኣታዊ ሓድነቱ፣ ህዝቢ ትግራይ ናብ ቦትኡ ምምላስ፣ ህዝቢ ትግራይ ከምቲ ዓንቶ ጀነራል ዘቕርብዎ ዝነበሩ፣ ጀነራል ጻድቃን ዘቕርብዎ ዝነበሩ ብግዝያዊ መንግስቲ ጥራሕ ክመሓደር ስለ ዘይግብኦ ንመረጻ ዘለዎ ድልውነት እንታይ ይመስል ኣብ ዝብሉ ዓንኳር ነጥብታት ነቂጥክን ክትሰርሓ ኣለክን ዝብል እምነት እዩ ዘለኒ። እምበር ኣብ ብግዜ ዝሓልፍ ኩነታት ተጸሚደን እንድሕር ስኽ ዝብላ ኮይነን ሚድያታት በእርግጠኝነት ኣብ ቀጻሊ ከይዲ ያው ምልማሰን ኣይቐርን፣ ክለምሳ እየን። እዚ ንጹር ስለ ዝኾነ ኣብ ካልኦት ዓለማት እውን ዝተረኣያ ሚድያታት ኣብ ዓድና እውን ዝተረኣያ ሚድያታት ስለ ዘለዋ ማለት እዩ። ካሊእ ናይ መወዳእታ፣ ዝርዝራት ኣለዉ ብዙሓት፣ ግን እትሰርሕሉ ዓውደ ግዝኣት ተትመርጹ እውን ጽቡቕ እዩ። ገለገለኹም ትሰርሕሉ ዓውደ ግዝኣት ማለት ብፕሮፌሽናል ደረጃ ትመርጽዎ ክኾን ይኽእል እዩ፣ ብባህጊ ደረጃ ትመርጽዎ ትኽእሉ እዩ። ዝተፈላለዩ ባህግታት ኣለዉ። ኢንቫይሮንመንት ባህጊ እዩ። ብኢንቫይሮንመንት ፖስት ጀኖሳይዳል ሕርሻና ይኹን ተኽልታትና ይኹን ኩሉ ወዲሙ እዩ። ኢንፍራስትራክቸር ወዲሙ እዩ። ኣብዚ ኣመልኪትካ፣ ኣብ ማይ ኣመልኪትካ፣ ማይና ሕዚ እውን እንተኾነ ይደርቕ ኣሎ። ምክንያቱም እቶም ኣትክልቲ ደሪቖም እዮም። ስለዚ ክላሲፋይ ጌርካ ተማቲክ ከምቲ ዓንቶ ጀነራል ዝገልጽዎ ዝነበሩ ቴማቲክ ኤርያታት ፈሊኻ ኣብኣተን ነቂጥካ ብራንድ ሚድያ ኮይንካ ምውፃእ እውን ትኽእሉ ኢኹም ዝብል እምነት ኣለኒ። የቐንየለይ። ሽመይ መጋቢ ኣብርሃም ወልደ ገብርኤል ይበሃል። ካብ ሕብረት ወንጌላውያን ኣብያተ ክርስቲያናት ትግራይ። ብቐዳምነት ነዚ ፕሮግራም ዘዳለዉ ኣካላትን መቕረብቲ መጀመሪ ጽሑፍን ከመስግን ይፈቱ። ከምኡ ድማ ነዚ መድረኽ እዙይ ምሳና ኮይኑ ሙሉእ መዓልቲ ዝመርሕን ዝከታተልን ዘሎ ጀነራል ጻድቃን ገብረትንሳኤ ከመስግን ይፈቱ። ብምቕጻል ኣብቲ ዝነበረና ዋዕላ ብዛዕባ ሚድያ ዘልዐልናዮ ሓደ ሕቶ ከልዕል ይደሊ። እተን ዓበይቲ ሚድያታት ወይ ከዓ ሜይንስትሪም ሚድያ ዝበሃላስ ብሓቂ ሚድያ ኣብ ዘብል ቁመና ኣለዋ ዶ ዝብል ሕቶ ክንሓትት የድሊ ማለት እዩ። ንምንታይ እየ ከምኡ ኢለ? ኣብዚ ሕዚ ሰዓት ሶሻል ሚድያ ካብኣተን ንላዕሊ ከም መወከሲ ዝጥቀሰሉ፣ እተን ዓበይቲ ሚድያታት ከም ናይ ሓበሬታ ምንጪ ዘይጥቀሳሉ ኩነታት ስለ ዘሎ ማለት እዩ። እዚ ኩነታት እዙይ ንምዕራይ ይመስለኒ ሎማዓንቲ ዘለና እሞ ብደንቢ ምሕታት የድሊ እዚ ጉዳይ እዚ ማለት እዩ። ካሊእ ናይ መትከል ጸገም እዩ። መብዛሕትአን ሚድያታት ኣብ መትከል ሽግር ዘለወን ይመስለኒ። ኣየና እዩ ዝግደብ ወይ ከዓ ክብሎ ዘይግበአኒ፣ ክገብሮ ዘይግበአኒ፣ ኣየና እየ ክብሎ ዝግበአኒ ዝብል ነገር ብዙሕ ናይ ዘይምፍላይ ኩነታት ይረአ ማለት እዩ። እንደገና ብሳልሳይ ደረጃ ዓውዲ ዘይምሕላው፣ ዘለናዮ ኩነታት ኣብ ግምት ዘየእተወ ናይ ሚድያ ምንቅስቃስ ንርኢ። እተን ሚድያታት ዓውደ ይሕልዋን፣ ናትና ሚድያታት ኣበይ ኩነታት ኣሎና፣ እንታይ ከ ክንብል ንኽእል፣ እንታይ ከ ዘይንብል ዝብል ነገር የለን። እዚ እንታይ ይቐድም፣ እንታይ ከ ኣይቐድም፣ በቃ ክፍተት ኣሎ ኣብዚ። ስለዚ ሚድያታትና ናይ መትከል ሚድያ ክኾና፣ ዕላማ ተኮር ክኾና፣ ነቲ ዝተዋቐረኡ ዕላማ ትኹረት ገይረን ክሰርሓ የድሊ። ነዚ ከዓ ሰፊሕ ምንቕቓሕ፣ ሰፊሕ ስራሕቲ ከም ዝሓትት ይዕዘብ ውዒለ ማለት እዩ። ካሊእ ናይ ኮንተንት ክፍተት ኣለና። ኩለን ሚድያታት ሓንቲ ዓይነት ነገር እየን ዝዛረባ። ከምቲ ሓወይ ሒዚ ዝብሎ ዝነበረ፣ እቶም ተዛረብቲ ክፈላለዩ ይኽእሉ እዮም፣ እተን ዘረባ ግን ሓደ እየን። እቲኣ እውን የላን፣ እቲኣ እውን የላን ኢሉ ኣገላቢጡ ነጊሩና። ኣባና ሓንቲ ነገር እንድሕር ተፈጢራ እየን ዝነጥፋ። በተለይ ባእሲ እየን ጎበዛት። ባእሲ እንተልዩ በቃ ኩለን ማይካት በቃ ይሰርሓ፣ ባትረን ሙሉእ፣ ኩሉ ነገረን ሙሉእ እዩ። ኣብ ካሊእ ጉዳያት ኣይነጥፋን። ስለዚ ባእሲ ድዩ ሚድያ ክገብረን ዘለዎ ዝብል እውን ክሕተት ኣለዎ። ነባራዊ ኩነታትና ክግምገማሉ፣ ክርእያሉ፣ ክምርምራሉ፣ ኢንቨስቲጌት ክገብራሉ ዝግበአን ግዜ ኣብቲ ነውፅን ዕግርግርን ዘለዎ ነገር ምውዓል ይበዝሕ ማለት እዩ። ድሌት ዘማልእ ዓይነት ናይ ህዝቢ ትግራይ፣ ነቲ ፖለቲካ ትግራይ፣ ነቲ ኢኮኖሚ ትግራይ ድሌት ዘማልእ ናይ ሚድያ ስርዓት ብኸመይ መንገዲ ክንሃንፅ ንኽእል ኣይተሰመረሉን። ስለዚ ምዝርራብና ብጣዕሚ ፅቡቕ እዩ፣ ግን ነፃነት በይኑ እኹል ኣይኮነን። ንነፃነትና ብትኽክል ክንጥቀመሉ ኣለና። ቃላት ክንመርፅ ኣለና፣ ፀርፊ ክንመርፅ የብልናን እና ኣብ ኢኮኖሚን ኣብቶም ዓንቶ ዝጠቐስኮምን ከዓ ትኹረት ክንገብር ይግበአና ኢለ ይሓስብ። ከም ህዝቢ ሓደ ዝገብረና ኣጀንዳ ክህልወና ይግባእ። ኣብ ርእሲ ምውሓድና እናተፈላለና ናብ ዓብዪ ፀገም፣ ናብ ንኻልኦት ዕድል ብዝህብ መንገዲ ክንከድ የብልናን። ሚድያታትና ሓድነትና ከትኩራ ኣለወን ዝብል ሓሳብ መደምደምታ ክህብ ይደሊ። ይቐንየለይ። ንመቕረብቲ የቐንየልና። ፅቡቕ ፕሬዘንቴሽን ነይሩ፣ በተለይ እዚ ካልኣዋይ። ካብኡ መጀመርያ ኣብዘን ዝተልዓላ ኦፒኒየናት ክዛረብ እሞ፣ ብዙሕ ሰብስ ኣብዚ ኣብ ሜይንስትሪም ኣብ ሚድያ ዘለዉ ኮመንት ገለ ይናገርሞ እና እዚ ብዙሕ ኣሊጌሽን ላዕልናስ ካብ ፖለቲከኛታት እዩ። ካብ ከዛ እንደገናስ እዚ ሚድያስ ካብዚ ሪጂም፣ ካብ መንግስትና፣ ካብ ስርዓተ መንግስቲ ነፂልካ ዝረአ ኣይኮነ። ሶ ናይ ሚድያ ፌደርስ ቀጥታስ ምስና መንግስቲ፣ ምስና ፖለቲከኛታት ውድቀትስ ቀጥታ ይጋነ እዩ። ሶ ሕዚ ዝኾነ ፖለቲካ መፂኡስ ሚድያ የለዋ ገለ ክብል ተሎስ፣ ኣነ ሕዚ ሕቶይስ እምበይኸ ፖለቲከኛስ እኒአው ድዮም ኣብ ትግራይ? እሱ መጀመርያስ ክምለስ ክኽእል እኒኦ። ሕዚ ጠቕላላ ዝመፅናሉ መንገዲ ሲ ጎበዝ ጋዜጠኛ፣ ጎበዝ ነጋዳይ፣ ጎበዝ ፖለቲከኛ፣ ጎበዝ ምሁር ገለ ክፈጥር ይኽእል እዩ። ሶ ጠቕላላ እዚ ፕሮሰስ እዩ ዝፀገም እምበይ ነፂልካስ ሚድያስ ናበይ ንፀገምስ ክለ ይኽእል እዩ። ፓርት ኦፍ እንዲያም ላብ ምቁፃር ተኣቲናስ ካብ ለለው ፖለቲከኛስ ለሎ ሚድያ ክበዝሕ ይኽእል እዩ። እዞም ዩቲዩብ ዝዓዘብ ሚኒስትር ተደሚርናዮም ማለት እዩ። ሶ እሱስ እዚ ፀገምስ ኤክስተርናላይዝ ይኾነ ይግበር ዘለዎ። መጀመርያ ሰብስ ነንባዕሉ ኣሳይመንት ይፍትሽ ኣለዎ። ካብኡ መንግስቲስ እዙና ናንተ ኣብ ሚድያታት ፀገምሲ ምስዚ ሪጂም ዘይጋነ እዩ። ብስራ ኣብ ናይና ኣብ ፓርቲ ስቴት ክኾን ተል እንደገናስ ምስና ፓርቲ ኣይዲዮሎጂ ዘይራኸብ እዩ። ሶ ጠቕላላ መጀመርያ ሲ ዙ ሰብሲ ኣብ መንግስቲ፣ ኣብ መንግስትነት፣ ኣብ ስርዓተ መንግስቲ ዘለዎ ኣረዳድኣ እዩ ክቕየር ዘለዎ። ባዕሉ ሚድያ ሊትሬሲ ድሒለስ ኦዲየንስ እኳስ የለይ እኮ። ጎበዝ ዜና ስራሕ ዘይኮነሲ ዜና ሰሚዑስ እዚ ጥዑይ ዜና እዩ፣ እዚ ሕማቕ ዜና እዩ ሰብስ የለይ። ሰንሲቲቪቲ ሳም ፅቡቕ ዜና ድርእየሉ እዩ ይበሃል እኒናስ ምስ ሶሻል ሚድያ ምምፃእ ገለ ገና ዙ ትራዲሽን ገና ከይዕናዮስ ካሊእ እንታይ ይበሃል ሶሻል ሚድያ ለመፂናስ ገና ይስተኻኸልና ኢናስ እሱ ኢኻ እዚ እንታይ ይበሃልስ ዙ ሚድያ እዮም ሃምዚ ኮይኖም ገለስ ተልቐሪ ኩልና ነንባዕልና ንፍትሽ እሞ ብስራሕና ከም ሚድያ እንታይ ኢና ንናገር፣ ሚድያ ሃም ኢና ንጥቀም። ማለት ኸዚ ባዕሉ ኣብ ዘበኑ ዝባዕሉ እኮ ብዛዕባ እንታይ ይበሃል ምውጋዕ ብጣዕሚ ከቢድ እዩ። ብዛዕባ ሚድያ ገለ ተዓፊኑ ኢልካ ምውጋዕሲ መሸገሪ እዩ። ምክንያቱ ባዕሉ እዝና ሶሻል ሚድያ ምምፃእ፣ እዞም ፕላትፎርም ምብዝሖም፣ ዋላ ናይ ዩቲዩብ ሚድያታት ብጣዕሚ ብዙሓት ምዃኖምስ ሰባት ሓሳባቶም ክናገሩስ ይገብሮም እዩ። ካብኡ ብዛዕባ ኣብዛ ኖርዝ ዌስተርን ትግራይ ብዛዕባ ዝወርቂ ገለ ዝተዓለ ነገር ነይሩ። ምስሉ እዚ ኮንቴክስት ተረዲእና ኢና ኣነ ሕዚ ዝብል ዘለኹ ዛእሲ ሓደ ሚድያ ሲ ኖርዝ ዌስተርን ትግራይ ከይዱስ ብዛዕባ ኣብ ኣስገደ ዝተፈጸመ ና ውናት ኣመራርሓታት ኣይባል ከጻሪ፣ ብዛዕባ ሉና ወርቂ ዝለዓሉ ኣልጌሽናት ከጻሪ ምናምን ሲ ምስሩ ናይ መንግስቲ ዓቃቢ ሕጊ ብዛዕባኡ እንታይ ዝኾነ ክሲ ግዛዕ እኒኦ ዶ ለጻሪ ዝኸደ ነገር እኒኦ ዶ? ማለት መንግስቲ ይኽእል ዲኻ ምግባር? ማለት ሚድያ ሲ እንታይ ባል ነገር እዩ ማለተይ፣ ልዞም ብዋና ስርሑ ሲ ዝስሙ እዩ ረዓይ መንግስቲ እምበይ ሃም መንግስቲ እንታይ ባል የብሉ፣ እዚ ኤጀንሲ የብሉ እንታይ ባል እዩ። ልዞም ናይ መንግስቲ ሰለስተ ብራንች ሲ ቼክ ምግባር ጥራሕ ይሰርሑ ምሰርሑ ይሰርሑ ኣለዉ። ሶ ብጣዕሚ ዝተለጠጠ ይመስለኒ እዚ ኣሊጌሽን። መጀመርያ ትግራይ ለቶ ኩነታት ምስሮ ትግራይ ሲ እሱ ገብር ዝኽእል እንታይ ባል ኸን እዩ ዶ ምናምን እሱ ፑሽ ምግባር መጀመርያስ እሱ እየ ዝዓንቶ ላብ መንግስቲ ላብ ስርዓተ መንግስቲ ንመለስ ክብል ተለኹ ሲ ጠንካራ መንግስቲ ምህናፅ ኣብ ጠንካራ መንግስቲ ዙርያስ ድሕሪኡ እዩ እንታይ ባል ክኾን ዝኽእል እዚ ፓወር ኦፖዝ ምግባር፣ ዲሞክራሲ ፕሮሞት ምግባር፣ ብዙሓት ሓሳባት ክስምዑ ምግባር ላብ እንታይ ባል ንኽእል ማለት እዩ። ካብኡ ላብዘን ዝተዓላ ፅሑፋት ክኸተል ኣለኹ። ናይ መጀመርያ ፅሑፍ ብዛዕባ ሚድያ ፍሪደም እዩ ነይሩ። ካብዚ ኣነስ ሚድያ ፍሪደም ሚድያ ፍሪደም እወ ሀዚ ኣብ ሚድያ ጭቆና እኒኦ፣ እወ ጭቆና እኒኦ። ካብኡ ግን ኸዚ ኣነ ክሰምዕ ዘለኽዎ ሲ ሓደ ዘምዚ ላብዚ ፖለቲካል ኢኮኖሚ ንኸድሞ ካብ ምንታይ ይለዓል እዚ ጭቆና? ሕዚ ኣነ ካብዚ ለመናይ ናዚ ሓደ ናይ ባህሊ ጸገም እኒኦ፣ ናይ ሚድያ ሊትረሲ ጸገም እኒኦ፣ ናይ ፓርቲ ስቴት ምጽናሕና ዋላ ኸዚ ሙከራት ሃልዩ እዚ ሙከራት በዓሉስ ምክንያቱ ኩሉ እዚ ናይ ፓርቲ መሓውር ክወፅእ ሰለስ መንግስቲ ጋህሰ ልብልስ ብጣዕሚ የቸግር ስለዝኾነ ነገር ንዓለ ኤክስፕላኔሽን ክህልየኒ ይኽእል። ግን ሕዚ ክሰምዕ ዝደለኽዎ ዝመጻእኽዎስ እንታይ እዩ ዝጸገም ላዕሊስ እንታይ እዩ? ካብኡ መፍትሒ እንታይ ክኾን ይኽእል? ንኣብነት ኸዚስ ኣብ ናይ ሚድያ እንታይ ይበሃል ነረ ሚድያስ ካብ ኣውቶሪታርያን ሲ ናብ ነጻ ሚድያ ክሸጋገር ተሎስ ሃመይ እዩ ነይሩ? ናይ ካልእ ዓዲ ኤክስፔሪንስ እንታይ ይመስል? ምስ እዚ ዓዲ ፖለቲካል ኢኮኖሚ ኸ ሃመይ ይተሓዝ ልብል ነገር ክሰምዕ ደልየ ነይረ እምበይ ጭቆና እኒኦማ ኣነ እኮ ኣብዚ ሚድያ እኒኦኹ ማለተይስ እሱ ክንገረንስ ይኹ ደለይ ሃመይ ንፈትሖ ትግራይ ኸስ ሃመይ እያ ትኾን ንቐጻሊ ገለ እሱ እየ ክሰምዕ ደልየ ነይረና። ብመፍትሒ ተልቃነ ብጣዕሚ ቆንጆ ምኾነ ነይሩ። ካብኡ ኣብዚ ካልኣይ ዝቐረበ ፅሑፍ ብጣዕሚ ቆንጆ እዩ። ካብኡ ግን ኸዚ ኣነስ ሚድያታት ትኹረት ገብሮም ዝመስለኒስ ኸዚ ኣብ ትግራይ ና ፅንተት ኩናት ተኻይዱ እዩ። ሶ በተለይ ሃም ትግራይ ቴሌቪዥን ዓይነት ግብሪ ዝኽፈሉ ዓይነት ሚድያ፣ ሶ ብትግራይ ዝፅዋዕ ቴሌቪዥን ሲ ዋና ፎከሶም ክኾን ዘሎ ዝመስለኒ እዚ ኩናት ሲ ብማንነተይ መፂኒ ኢሉ ዝኣምን ህዝቢ ስለሎ ካብኡ ልማንነቱ ክጠራጠሮ ይኽእል እዩ። ኣብ ልሂቃን ለይ ክረአ ይኽእል እዩ እዚ ፕራይድ ምናምን ስለሎ። ሶ ኣብቲ ባል ግን ክረአ ስለ ዝኽእል ዋና ስራሕ ክኾን ዘለዎ ሲ እዚ ማንነት ኣብ ምክልኻል፣ እዚ ማንነት ባህሊ ናዚ ህዝቢ ሃይማኖት ባህሊ ገለ ኣብ ምፍላጥ ሲ ሓደ ዓብዪ እንታይ ይበሃል ተልግበሮ ማዕረ ማዕረ እዚ ፖፑላሪቲ እንታይ ይበሃል ምግባር ማለት እዩ። እዚ ሓደ እንታይ ይበሃል እዩ ሓደ ዓብዪ ዕማም ክኾን እዩ ናብ ብዙሕ ሚድያ። ምክንያቱ እዚ ጆኖሳይድ ሲ ኣብዚ ማንነትና ስለ ዝተዓለስ ኣሕና ለዝ እዚ ማንነትና ብምዕቃብ ሲ ሓደ እንታይ ይበሃል ንርኢ ንኽእል ኢና ይብል። ካልኣይ እንደገና እዚ ፖፑላሪቲ ፕሮሞት ምግባር ምክንያቱ ፎትና ፅናናስ ኣብ ትግራይስ እዚ ሕዚ መፅኒኦ ኮንስኪ መፅኒኦስ ፖለቲካዊ ውድቀት እዩ። ሶ ፖለቲካዊ ውድቀት ኣብ ለጋጠመ ዓዲ ሲ ናይ ሓሰብ ይሰማዕ ሲ ብጣዕሚ እንታይ ይበሃል ክኾን መሸገሪ ክኾን ስለ ዝኽእል እዚ ዝበሃል ቆንጆ ሓሳብስ የለይ። ሶ ዝተፈለየ ሓሳብ እስካብ ሌለ ድረስ ኩሉ ሓሳብ እሞ ኢንተርቴን ይገበር ካብዚ ሓሳብ እዩ እንታይ ይበሃል ክኾን ዝኽእል። ሶ ኩሎም ሚድያታት ሲ ና ሓሳብ ብዙሓነት ሲ ፕሮሞት ተልገብሩ ብጣዕሚ ፅቡቕ እዩ፣ ንትግራይ ጠቕማ እዩ ይብል። Thank you so much.